ኮሮና ቫይረስ ቀሊል መረዳእታ ብሓልዮት ፍናን ግብረሰናይ ማሕበር ኣብ ዓባይ ብሪጣንያ ላንደን መጋቢት 2020 ዝተዳለወ። ሓላፍነት። እዚ ንመሐበሪ ደኣ እምበር ኣብ ማንም እዋን መተካእታ ምኽሪ ሓኻይምን ምኽሪ ካልኦት ኣብ ሕክምና ዝተዋፈሩ ክኢላታትን ከም ዘይኮነ ብዕሊ ነፍልጥ። ነዞም ምኽርታት ብጥንቃቐ ህድእ ኢልና ከነተግብሮም ንላቦ። ኣገደስቲ ሓበሬታታትን ሓፈሻዊ መልክዕን ኖቨል ኮሮና ቫይረስ ካብ ዝተፈላለዩ ክኢላታት ኣብተን ዝተፈልጣ ማዕከናት ከም በዓል መዚ ጥዕና ዓለም WHO፣ ማዕከን መቆጻጸሪ ሕማማት ኣሜሪካ CDC ካብ ዝወሃብ ዘሎ መምርሒታት ጽሙቕ ኣቢልና ነቕርበልኩም። ንመዘኻኸሪ፣ ኩሎም ተረቒሖም ዘለዉ ሓበሬታታትን ኣሃዛትን ኣብ ዕለት መጋቢት 15 2020 ኣብ ኢንተርነት ሰፊሮም ከም ዝረኸብናዮም እዮም። ቅድሚ ኩሉ ክንፈልጦ ዘለና፣ እዚ ተላባዒ ብኮቪድ-19 ዝተሰምየ ሕማም ብቐጥታ ወይ ብተዘዋዋሪ ካብ ሰብ ናብ ሰብ ይመሓላለፍ። ንላዕለዋይ ናይ ምስትንፋሳት ኣካላትና ማለት ኣፍንጫ፣ ጎረሮ፣ መተንፈሲ መትረብናን ሳምቡኣትናን የጥቅዕ። እዚ ብዓይነቱ ሓድሽ ዝኾነ ኖቨል ኮሮና ቫይረስ መጀመርያ ኣብ ሃገረ ቻይና ኣብ ውሃን ዝበሃል ስፍራ ኣብ ታሕሳስ 2019 እዩ ንፈለማ ተራእዩ። ኮሮና ቫይረስ ማዕረ ክንደይ ቀዛፊ ንብሎ? ኮሮና ቫይረስ ኣዝዩ ተላባዒ እምበር ጠንቂ ብዙሕ ቁጽሪ ሞትስ ኣይኮነን። ናህሪ ቅዝፈቱ ብገምጋም 2 ስጋብ 3 ሚእታዊ ኮይኑ፣ እዚ ምስ ሳርስ 2003 ተራእየ 10 ሚእታዊ ወይ ከዓ ምስ ሳርስ 2012 35 ሚእታዊ ክነጻጸር ከሎ ማህሰይቱ ኣዝዩ ዝተሓተ እዩ። እቲ ዝዓበየ ማህሰይቲ ኣብ ኣረጋውያን ክፋል ሕብረተሰብ ብሕልፊ ካብ 60 ዓመት ንላዕሊ ዝኾኑን ሕዱር ሕማም ዘለዎም ሰባትን እዩ። ስለምንታይ ደኣ እዩ እዚ ኩሉ ሻቕሎት? ጠንቂ እዚ ተርባጽ ስእነት ርጡብ ሓበሬታን ዝርግሐ ዘይተረጋገጸ ወረታትን እዩ። እቲ ቀንዲ ነገር ሓድሽ ቫይረስ ክቕልቀል ከሎ ንሰባት ከመይ ከም ዝጸልዎም ክንፈልጥ ብጣዕሚ የጸግመና። እንታይ ሒዙኒ እመውት ዶ ኸውን ዝብል ስክፍታ መልሱ ኣይፋል። ዳርጋ 80 ካብ ሚእቲ ሰባት ፈኮስቲ ምልክታት ሕማም ኣርእዮም ብኡ ንብኡ ኣብ ኣስታት ክልተ ሰሙናት ይሓውዩ። መብዛሕትኦም ተርእዮታት እዚ ሕማም ብእዋኑ ብክንክን ሕክምና ክሓውዩ ይኽእሉ። ንኣብነት ኣብዚ ታሕቲ ተዳልዩ ዘሎ ሰሌዳ ዴታ ካብ ጆን ሆፕኪንስ ዩኒቨርሲቲ ሜሪላንድ ብ15 መጋቢት 2020 ዝተወስደ ኮይኑ ከም ዘርእዮ፣ ካብ 156,000 ሰባት ተረጋገጹ ግዳያት እቶም ዝዓረፉ ኣስታት 6,000 እዮም። ሕሙም ከ መን እዩ? ማዕረ ክንደይ ከ እዩ እቲ ሕማም? ዓበይቲ ኣረጋውያን ብሕሱም ምልክታት ሕማም ኮሮና ኣዝዮም ይጥቅዑ፣ ብክልተ ዕጽፊ። ነገር ግን ኣብ ህጻናትን መንእሰያትን ሕማም ኮሮና ቫይረስ መብዛሕትኡ ግዜ ፈኪስ እዩ። ቆልዑት ከ ግዳያት ኮሮና ቫይረስ ድዮም? ኮሮና ብተመዛኒ ኣብ ልዕሊ ቆልዑት ትሑትን ፈኪስን ኮይኑ ይርከብ። ኣስታት 2 ካብ ሚእቲ ካብ ግዳያት ዕድሚኦም 18 ዓመት ንታሕቲ እዮም። ካብዚኦም እውን ትሕቲ 3 ካብ ሚእቲ ዝኾኑ ጽንኩር ደረጃ እቲ ሕማም ኣርእዮም። ኮሮና ቫይረስ ከመይ ኣቢሉ እዩ ዝመሓላለፍ? ዝሓመመ ንጥዕና ዝመልኦ ሰብ ካብ ዘመሓላልፈሉ መዳያት፣ ቀዳማይ፣ ሕሙም ክስዕል ህንጥሾ ክብል ከሎ ሃፍኡ ናብ ዓይኒ፣ ኣፍንጫን ኣፍን ካልእ ሰብ ምስ ዝዓልብ፣ ካልኣይ፣ ኣብ ቀረባ እቲ ዝሓመመ ሰብ ምህላው፣ ሳልሳይ፣ ብሕሙም ተራኺሱ ኣቑሑትን ዝተተንከዩ ጽፍሕታትን ምስ እንሕዝ ይርከብዎ። ኖቨል ኮሮና ቫይረስ ብንበልዖ ምግቢ ይመሓላለፍ ድዩ? ኣይፋል። ከምዚ ዘብል መርትዖ ክሳብ ሕጂ የለን። ዝሓለፉ ተመክሮታት ምስ ካልኦት ኮሮና ቫይረሳት ከም በዓል ሳርስ፣ ሜርስ ከም ዘርእዮ፣ ምግቢ ንደቂ ሰባት ከም መተሓላለፊ እዚ ሕማም ኮይኑ ኣይተረኽበን። ኮሮና ዶ ብደርሆ እንቋቑሖ ብምብላዕ ይመጽእ እዩ? ኣይፋል። ከም ዘብል መርትዖ ክሳብ ሕጂ የለን። ዋላ እኳ ኖቨል ኮሮና ቫይረስ ብኩሉ ዓይነት ውፅኢታት ደርሁ ክመሓላለፍ እንተዘይተረኣየ፣ ክኢላታት ንበልዖ ዝኾነ ስጋ ብደንቢ ክበስል የማሕፅኑ። እንተስዒለ ህንጥሾ ተቢልኒ ኮሮና ዶ ይህልወኒ? ኮሮና ቫይረስ ከም ዘለና ዝሕብር ምልክታት ረስኒ፣ ምስዓል፣ ሕፅረት ትንፋስ ምስ እነርኢ ጥራይ እዩ። ምስኡ ኸዓ ዝኾና ካብዘን ዝስዕባ ዝምልከተና እንተኾና፣ ኣብ ቀረባ እዋን ኣብተን ብኮሮና ቫይረስ ተጠቂዐን ዘለዋ ሃገራት መገሻ እንተጌርና፣ ንዝሓመመ ሰብ እንተጸኒሕና፣ ሕሙማት ኮሮና ቫይረስ ዝሕከምሉ ቦታታት እንተበጺሕና ጥራይ እዩ። ምልክታት ሕማምና ኣድህቦ ንሃቦም። ረስኒ፣ ምስዓል፣ ሕፅረት ትንፋስ ኮሮና ቫይረስ ካብ ዘርእዮም ቀንዲ ምልክታት እዮም። እዚኦም ከዓ ከምቲ ቁሪ፣ ጉንፋዕ ሒዙና ካብ 2 ክሳብ 14 መዓልቲ ዝወስድ ክኸውን ይኽእል። ክብደቱ ካብ ሰብ ናብ ሰብ ይፈላለ። ፎኪስ ስጋብ ጽንኩር። እንድሕር ደኣ ረስኒ ቀጺሉ ኣስዒሉና፣ ቁሪ ቁሪ እንተቢልና ከይተረበፅና ንነብስና ንከናኸን። ገለ ክንገብሮም ካብ ንኽእል ነገራት መዕፈንቲ ፍንጫና ንምእላይ ማይ ኣፍሊሕና ክልተ ስጋብ ሰለስተ ግዜ ኣብ መዓልቲ ንተዓጠን። ማይ ንስተ፣ ዝበቅዕ ዕረፍቲ ነዘውትር፣ ነናሻዕ ኣእዳውና ንሕፀብ። ቫይረስ ከይመሓላለፍ ኣዝዩ ስለ ዝሕግዝ። ኩነታትና ምስ ዘይመሓየሽ ናብ ሕክምና ንወከስ፣ ናብ ዶክተር ንኺድ። ብዶክተር ተኣዘዘልና መድሃኒት ከዓ ብስርዓት ንውሰድ። ቁሪ ቁሪ ድዩ፣ ጉንፋዕ ድዩ፣ ዋላስ ኮሮና ቫይረስ ከመይ ጌርና ንፈልጦ? ንምሳሌ፣ ጉሮሮና ምስ ዘሕርሕረና፣ እዚ ናይ ጉንፋዕ ወይ ናይ ኮሮና ቫይረስ ምልክት ዘይኮነስ ናይ ቁሪ ቁሪ ሓፈሻዊ መርኣያ እዩ። ኣብ ታሕቲ ቀንዲ ምልክታት እዞም ሰለስተ ሕማማት ተራእዩ ኣሎ። ናይ ኮሮና ቫይረስ ምስ ንምልከት፣ ረስኒ ዝውቱር ኮይኑ ንረኽቦ፣ ዓፈፍታ፣ ሳሕቲ ኮይኑ ንረኽቦ፣ ምሕርሓር ጎረሮ ሳሕቲ ኮይኑ ንረኽቦ፣ ምስዓል ዝውቱር ኮይኑ ንረኽቦ፣ ቅርጥማት ሳሕቲ ኮይኑ ንረኽቦ፣ ሕፅረት ትንፋስ ዝውቱር ኮይኑ ንረኽቦ። እንድሕሪ ረስኒ፣ ሰዓል፣ ሕፅረት ትንፋስ እንተሊና ናይ ኮሮና ቫይረስ መርመራ ክንወስድ ኣሎና ድዩ? ወይ ከዓ ቅሳነት ክንረክብ ኣብ ዘለናዮ ናይ ኮሮና ቫይረስ መርመራ ክውሰድ ይከኣል ድዩ? ኣይፋል፣ ኣይከኣልኒ። መርመራ ኮሮና ቫይረስ ዶክተራት ጥርጡር ኢሎም ኣብ ዘለለይዎ ሰብ ጥራይ እዩ ዝግበር። ስለምንታይ እዩ መርመራ ኮሮና ቫይረስ ኣብ ፍሉያት ላቦራቶሪታት ዝካየድ? ስለምንታይ እዩ ኸ መርኣያ ሳምፕል ኣብ መንበሪና ንመርመራ ዘይውሰድ? እዚ ዝኾነሉ ምኽንያት እዚ ቫይረስ ኣዝዩ ተላባዒ ስለ ዝኾነ ኣብ ብጣዕሚ ዝተፈለየ ደረጃ 4 ባዮሴፍቲ ሌቭል 4 ዝኾነ ንኮሮና ቫይረስ ክሕዝ ኣብ ዝተዋደደ ላቦራቶሪ ጥራይ እዩ መርኣያ ክውሰድን መርመራ ክካየድን ይከኣል። ሓደ ብኮሮና ቫይረስ ዝተለኽፈ ሰብ ምሉእ ብምሉእ ሓዊ ካብቲ ሕማም ነጻ ይኸውን ዶ? ወ ይሓዊ። ሓቂ ከም ዘመልክቶ 80% ካብ ሰባት ብዘይ ዋላ ሓደ ፍሉይ ሕክምናዊ ክንክን ካብቲ ሕማም ሓውዮም ይርከቡ። ሕማም ኮሮና ቫይረስ ክፍወስ ይከኣል ዶ? እወ፣ ብመጠኑ ይከኣል። ኣብቲ ሕማም ምልክታት ዝተመርኮሰ ሕክምናዊ ክንክን ኣዝዩ ዘተባብዕ ውፅኢት የርኢ ኣሎ። ዛጊት ግን ንኖቨል ኮሮና ቫይረስ ዘተኮረ ፍሉይ ሕክምናዊ ክንክን ኮነ ክትባት የለን። ጻዕዳ ሽጉርቲ ምውሳድ ንሕማም ኮሮና ቫይረስ ክንከላኸል ይሕግዘና ዶ? ዛጊት ነዚ ዘብል ኣብ ሳይንስ ዝመመርኮሱ መርትዖ ምክልኻል ካብ ሕማም ኮሮና ቫይረስ የለን። ሓፈሻዊ ግን ጻዕዳ ሽጉርቲ ንጥዕና ጽቡቕ እዩ። ምዉቕ ናይ ኣየር ኩነታት ንለበዳ ንባርዕ ኮሮና ቫይረስ ዶ ይዓግቶ? ናይዚ ዓውዲ ክኢላታት ከም ዝበጽሕዎ ውዑይን ምዉቕን ኩነት ኣየር ንለበዳ ኮሮና ቫይረስ ይቕንሶ። ክሳብ ክንደይ እዋን ኮሮና ቫይረስ ኣብ ጽፍሒ ማለት ሰርፊስ ናይ ኣቑሑት ይጸንሕ? ኣብ ልዕሊ ዘራቒ ጽፍሕታት ከም ወረቐት፣ ዕንጨይቲ፣ ስፕኞ፣ ክዳውንቲ ካብ 8 ክሳብ 10 ሰዓታት ብህይወት ይጸንሕ። ካብ ዝነውሕ ግዜ ኸኣ ኣብ ዘይዘርቁ ጽፍሕታት ከም እኒ ጥርሙስ፣ ፕላስቲክ፣ ሓፀነ መፂን፣ ቫርኒሽ ዝተለኽየ ዕንጨይቲ ክጸንሕ ይኽእል። ድሕነትና ካብ ኮሮና ቫይረስ ከነውሕስ እንታይ ዝዓይነቱ ናይ ኣፍ ገበር ወይ ከዓ ማስኬራ ክንጥቀም ይግባአና? ከም መግትኢ እዚ ቫይረስ በዓል ሰለስተ ገበር ተጠቒምካ ዝድርበ ናይ ሕክምና ማስኬራ ማለት 3 layer disposable surgical mask እኹል እዩ። ናይ ግድን ናይ ሓኻይም ማስኬራ ከም N95፣ N99 ማስኬራታት ኣየድልዩን። እዚ ለበዳ ኮሮና ቫይረስ ዘለና ርክብ ምስ ዘቤታውን ካልኦት እንስሳታትን ከሻቕለና ኣለዎ ድዩ? ዛጊት ዋላ ሓደ ካብ ዘቤታውን ካልኦት እንስሳታትን ብኮሮና ተታሒዞም ኢሉ ዝቐረበ ጸብጻብ የለን። ዘቤታዊ እንስሳታትና በእዳውና ምስ እንሕዝ፣ ንምሳሌ ምስ ድሙና፣ ቅድሚ ምሓዝናን ድሕሪ ምግዳፍናን ብቕጽበት ኢድና ንተሓጸብ። ጸጉሪ እንስሳና መተሓላለፊ ቫይረስ ክኸውን ስለ ዝኽእል። ቀንዲ መሻቐሊ ርእሲ ኮይኑ ዘሎ ኮሮና ከመይ ኢሉ ብቐሊል ይመሓላለፍ? ኖቨል ኮሮና ቫይረስ ብቐሊል ዝመሓላለፍ ዘየቋርጽ ቀጻሊ ለበዳ እዩ ዝመስል። ናህሪ ዘለዎ ማሕበረሰባዊ ዝርግሐ ኣብ ዝተተንከፉ ጂኦግራፊያዊ ከባቢታት ከም ቻይና፣ ኮርያ፣ ኢራን፣ ጣልያን ወዘተ ተራእዩ። ሰለስተ ከም ስላሴ ነዚአን ጥራይ ነተግብር ምእንታን ንኮሮና ክንስዕራ። ሻቕሎትና ኣወንዚፍና ኩሉ ግዜ ኣተኩሮና ናብዘን ዝስዕባ ሰለስተ ንጥፈታት ይኹን። ቀዳማይ፣ ንነብስና ንከናኸን። ካልኣይ፣ ንመቕረብና ንከናኸን። ሳልሳይ፣ ንማሕበረሰብና ንከናኸን። ንነብስና ከመይ ንከናኸን? እናሻዕ ኣእዳውና ብሳሙናን ማይን ምሕጻብ ነዘውትር። ብኣልኮል ዝተነኽረ መጸረረይ፣ ሳኒታይዘር፣ ኩሉ ግዜ ምሳና ይሃልወና። ኣብ ሳሙናን ማይን ዘይንረኽበሉ እዋን ከገልግለና። ኢድና ከይጸረየ ዓይንናን ኣፍናን ኣፍንጫናን ካብ ምንካእ ንቆጠብ። ካብ ዝስዕልን ህንጥሾ ዘብሎ ሰብ ውሑድ ኣብ ናይ 1 ሜትሮ ርሕቐት ነልግስ። ናይ ሕማም ህዋሳት ከይንዕድም ሰላም ክንብል ከለና ኣእዳውና ንኣክብ። ናይ ርሑቕ ሰላምታ ነዘውትር። ንመቕረብና ከመይ ንከናኸን? ስዒልና ህንጥሾ ኢልና በእዳውና ኣይንሓብስ። ቲሹ ንጠቐም። ተጠቒምና ኣብ ውሑስ መጉሓፊ ንደርብዮ። ሓሚምና እንከለና ካብ ገዛና ኣይንንቀሳቐስ። ኣብ ጻዕቂ ሰባት ዘለዎ ቦታታት ኣይንኸይድ። እንተ ሓሚምና ወይ ከዓ ዝሓመመ ሰብ ንኣሊ እንተ ኣሊና ናይ ኣፍ ማስኬራ ንልበስ። ንማሕበረሰብና ከመይ ንከናኸን? እንተተጸሊእና ሕክምናዊ ረድኤት ንወከስ። ረስኒ፣ ምስዓል ወይ ከዓ ሕጽረት ትንፋስ ቀጻሊ ምስ እነርኢ ካብ ገዛ ኣይንውጻእ። ንሓካይም ንደውል፣ ዝህቡና ምኽሪ ንከተል። ብቐጻሊ ዝመጻና ሓበሬታታት ርጡብነቱ ከየረጋገጽና ተረኽበ ኢልና ሼር ኣይንበሎ።